ከመይ ቀኒኹም ተኸታተልቲ ራይም ሜሎዲ ሾው? ሎሚ እውን ብሓድሽ መደብ መጺናኩም ኣለና፣ ምክትታልኩም ንዕድም። ዘስደምም ፍጻሜ። ዓድና ክምስሉ እንከለዉ ዘይተነግረ እምበር ዘይተገብረ የለን ይብሉ። ብርግጽ ኣብ ባይታ ዘይወድቕ ምስላ እዩ። ንሎሚ ኣብ ሕቡራት መንግስታት ኣሜሪካ ዝተፈጸመ እሞ ኣብ ሳልስቲ ዝተገብረ ዘስደምም ጉዳይ ሒዝናልኩም መጺና ኣሎና። ሓደ ዳይሬክተር ናይቲ ኣብ ኮሎራዶ ስርዓተ ቀብሪ ዝፍጽም ትካል ዝነበረ ብዘይ ፍቓድ ቤተሰብ መወቲ ክፋላት ኣካላት ናይ ልዕሊ 500 ሬሳታት ቆራሪጹ ክሸይጥ ብምርካቡ ን20 ዓመት ክእሰር ተፈሪድዎም። ብመሰረት እቲ ክሲ ጓል 46 ዓመት ዝኾነት ሜጋን ሄለን ከምኡ እውን ወላዲታ ካብ 2010 ክሳብ 2018 ዘሎ እዋናት 560 ሬሳታት ከም ዝመቐላ እዩ እቲ ፍጻሜ ዝሕብር። እቲ ክፍሊ ኣካላት ነተን ትምህርታዊ ልምምድ ንዘካየዳ ናይ ሕክምና ቤት ትምህርትታት ይሸጣ ምንባረን ይኹን እምበር እተን ኣብያተ ትምህርቲ ዘይሕጋዊ ምዃኑ ይፈልጣ ኣይነበራን። ኣደ ሜጋን ሄለን ዝኾነት ጓል 69 ዓመት ሸርሊ ኮኽ ንውላዳ ኣብ ምቁርራጽ እቲ ሬሳ ብምትሕብባራ ን15 ዓመት ከም ዝተፈርደት ቤት ፍርዲ ኮሎራዶ ገሊጹ። ሄስ ኣብቲ ኣብ ሞንቶሮዝ ኮሎራዶ ዝርከብ ህንጻ ሳንሰት ሚሳ ዝበሃል ስነ ስርዓት ቀብሪ ዘካይድ ከምኡ እውን ናይ ኣካላት ንግዲ መሸጣ የካይድ ነይሩ ማለት እዩ። ሜጋን ሄለን በዚ ዝፈጸመቶ ገበን ኣብ ዝሓለፈ ወርሒ ሓምለ ገበነኛ ምዃና ብምእማና በቲ ሕጊ ዝፈቕዶ መሰረት ዝለዓለ ፍርዲ ተፈሪዳ ኣላ። እዘን ፈጸምቲ ቀብሪ ነቶም ሓዘንተኛታት ስድራ ቤታት ኣብ ክንዲ ስርዓተ ቀብሪ ምፍጻም ነቲ ሙሉእ ኣካላት ቆራሪጸን ይሸጦ ከም ዝነበራ እዩ ዝገልጽ። ሓደ ሓደ ግዜ ሄሰን ነቲ ናውቲ ኣካላት ናይቲ ሬሳታት ንምውሳድ ናይ ሓሶት ወረቓቕቲ ብምድላው ለገስቲ ኣካላት ዝብል ፎርም ነቲ ናይ ሬሳ ኣካላት ይወስዳ ከም ዝነበራ ዓቃብ ሕጊ ቲም ኔፍ ይገልጽ። ተግባራት ሄስን ኮኽን ንስድራ ቤታት ኣዝማድን ግዳያት ብዙሕ ስምዒት ስቓይ ከም ዘስዓበሎም ይዛረቡ። ሄስን ኮኽን ዝበዝሐ ግዜ ነቶም ስድራ ቤታት ፈጺሞም ንክፍሊ ኣካላት ናይ መወቲ ከወፍይዎ ፍቓድ ኣይሓታን ነበራ። ሓደ ሓደ እዋን ግና ሓቲተን ይንጸጋ ከም ዝነበራ እዩ እቲ መርመራ ዝሕብር። ዋላ እኳ ስድራ ቤት ፍቓድ እንተ ኣበይወን ናይ ሓሶት ወረቓቕቲ እናዳለዋ ክፋል ወይ ሙሉእ ኣካላት ይሸጣ ነበራ። ገለ እዋን ድማ እቶም ስድራ ቤታት ክፍሊ ኣካላት ክህቡ ፍቓደኛታት ኣብ ዝኾኑሉ ካብቲ ዝፈረሙሉ ወጻኢ ዳርጋ ሙሉእ ኣካላት ቆራሪጸን ይሸጥኦ ነበራ። ሄስን ኮኽን ናይ ሓሶት ሓሙኽሽቲ ናይቲ ሬሳ እዩ እናበላ ንስድራ ቤት የብጽሓ ነበራ። ሄስ ንልዕሊ 200 ስድራ ቤታት ቅጻል ናይቲ ሬሳ ዘይኮነ ብሓሶት ሕውስዋስ ከም ዝሃበት ኣኽበርቲ ሕጊ ገሊጾም። ብዘይካዚ ዝተፈላለየ ሕማማት ዘለዎም ከም ሄፓታይተስ ቢ፣ ሲ፣ HIV ሬሳታት ሕማም የብሎምን ብምባል ነተን ትካላት ይሸጣ ከም ዝነበራ እዮም ዝገልጹ። እዚ ፍጻሜ እዚ ኣኽበርቲ ሕጊ ኣብ ሕቡራት መንግስታት ኣሜሪካ ካብ ዘጋጠመ ናይ ኣካላት ወዲ ሰብ ገበን ኣዝዩ ዘሕዝን ፍጻሜ እዮም በልዎም። እዚ ኣብ ዘመን ህይወተይ ዝረኣኽዎ ጉዳይ እቲ ዝኸፍአ ስምዒት ዝፈጥር ብምባል ክሪስቲን ኤም ኣርጎል ዝስማ ዳኛ ሕቡራት መንግስታት ኣሜሪካ ኣብቲ ብሰሉስ ዝወዓለ ፍርዲ ተዛሪባ። እቲ ተኸሳሲ ፈጻሚ ስርዓት ቀብሪ ሄስ ብተግባራት ናይታ ዳይሬክተር ከም ዘይሕተት ሓላፍነት እትወስድ እታ ዳይሬክተር ምዃና ነቲ ቤት ፍርዲ ሓቢሩ። ኣርጎሎ ንሄስን ኮኽን ብኡ ንብኡ ክእሰሩ ኣዚዛ። ብርግጽ ኣብዛ ምድርና ዘይተነግረ እምበር ዘይተገብረስ የልቦን። ሰናይ ቅነ። ኩሉ ዝሃብኩምና ኮመንትስ ነንብቦ ኣለና። Thank you. Don't forget to subscribe. ፕሮግራምና ቪድዮ።